سلام كميتم سي كبرى سمعتنا زعبيت زيناتات هاجرات مردي كمونا قدستي هاجرا في الصمتات النقربل وهرميني ميديا كموترون إلى مصوني شمونت حاملة استدالو حصرت وانا وزيناتات تاسعبنا خنقربل كمينا نمكت طالكم ان عدمنا بقندنا طبساتم كنفلم حدش صحافة قدات وصاي عباي بريطانيا ديفيد لامي تمال اب ستوكهولم مس مينستر قدات وصاي شودن توبياس بيلستروم كم تزراربه ኣብ طرف ደቡብ ሾደን ኪቪክ ኣብ ዝርከብ ዕዳጋ ሓጋይ ብዘጋጠመ ሓደጋ ሓደ ወዲ 55 ዓመት ሰብኣይ መሞቱን ካልኦት ድማ መቁሰሎምን ኣብ ገለ ክፋል ሰደርታሊ ነቁጣታት ተፍትሽ ከም ተኣታተው ሓድሽ ጸሓፊ ጉዳያት ወጻኢ ዓባይ ብሪጣንያ ዴቪድ ላሚ ትማሊ ኣብ ስቶክሆልም ምስ ሚኒስተር ጉዳያት ወጻኢ ሾደን ቶቢያስ ቢልስትሮም ተራኺቡ ተዘራሪቦም ክልቲኦም ብዛዕባ ምክልኻል ኩነታት ኣየርን መጻ ዝምድና ዓባይ ብሪጣንያ ምስ ኤውሮጳ ናልዒሎም ዘትዮም ኣለዉ صحافة قدات وصاي عباي بريطانيا ديفيد لامي نشودن تلفزيون STV أبزاب حبريتا تحديش منقست مس أوروبا داقم متعرى يدللهم أبو دمان يشودن نقفك قدس المخانو امنتالون نايلولهم زناخونا دحرتي عامي بشوعة تكمتي حماس أبلع الإسرائيل زكايدو متكعتي صارسي ماونا الدراخ زلهم قبنات صليا بشودن ناوسخو ممصام بوليس قليتهم معرو دما أب محبرة ومرخبيتات زقا واحد صارسي ماونا زيادة قونو تصاب خيدو مهلاو أقرأ مصنعتات يحبروا لهم أبا شودن أيهود نصر سماونت تقالعت بزعبا زخون اللخنتات زملكت حيالو وانا بروجكتات مصنعت لهم أبا يونيفرسيتي يوتوبر يزركب تكال سجرستد دما أبز قداي ممهرنا وتيدالو لهم بمسرة صبريدي شودن أبا طرف دوب شودن كيفيك أبا زركب عداقا بزقات محادقا حدا ود 55 عام سباي مويتهم حدጋ ዝተኸስተ ብኣውሎ ንፋስ ብዝበፅሖ መግልባጥ ኮይኑ ካልኦት 3 ሰባት እውን ቆሲሎም ኣለዉ ፖሊስ ብገበን ዝተጠርጠረ ሰብ ከምዘየለ እኳ እንተገለጹ እቲ ዝተገልበጠ ዓብዪ ድኳን ግን ይምርምሮ ከም ዘለዉ ሓቢሮም ብኻልእ ዜና ሊንሾፒንግ ቫስተርሰን ኣብዚ ቀደም ሰንበት ህቡባት ፊታውያት መካይን ኣመልኪቶም ርክባት የካይዱለዉ በዚ ድማ ሸሓት ሰባት ካብ 1950ታት ዝመጻ ክላሲካውያን ኣሜሪካውያን መካይንን ካልኦት ቪንቴጅ መካይንን ሒዞም ይመጹ ኣለዉ ፖሊስ ዝሓለፈ ዓርቢ ኣብ ዝሃቦ መግለፂ ድሕርቲ ብሰሉስ ኣብ ከተማ ብሎምባክ ዝተፈጸመ ሞት ዘስዓበ ተኽሲ ኣብ ከባቢታት ሰዶርታሌ ናይ ደው ምባልን ምፍታሽን ዞባታት ከተኣታቶ ምዃኑ ኣፍሊጦም ኣብ ቬስትራን ብሎምባክን ገለ ክፋልኔታን ዝርከቡ ናይ ደው ምባልን ምፍታሽን ዞባታት ካብ ዝሓለፈ ቀዳም 6 ሓምለ ኣብ ግብሪ ክውዕሉን ክሳብ 19 ሓምለ ክጸንሑ ምዃኖም ተፈሊጡ ኣሎ እዚ ድማ ኣብቲ ቦታ ብቁፅሮም ካብቲ ልሙድ ብዝሕ ዝበሉ ኣባላት ፖሊስ ክህልው እዮም ከም ኣድላይነቱ ድማ ደው ኣቢሎም ንሰባት ኣካላቶም ተፍቲሽ ክገብርሎም ይኽእሉ እዮም ተባሂሉ ኣሎ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣመወዳታ ማሕበር ሃደንት ሾደን የአጋር ፎርቡንደት ኣብ ዳላርና ኣብ መንጎ ኣባላቱ መጠን ነፍሲ ቅትለት ንምንካይ ወፍሪ ይካየድ ኣሎ ኣብዚ ሕጂ እዋን ድማ እቲ ኣገባብ ናብ ካልኦት ክፋላት ሾደን ይዘርግሓሉ ተባሂሉ እቲ ማሕበር ኣብ ቅልውላው ጥዕና ኣእምሮ ንዝርከብ ሰብ ብኸመይ ክሕግዞም ከም ዝኽእል ኣመልኪቱ 5 ምክርታት ዝሓዘ ላሚኔትድ ካርድታት ንኣባላቱ ብፖስታ ዓዲሉ ኣሎ ናይ ነፍሲ ቅትለት ሓሳባት እንተሃልይዎም ወይ ድማ ሓደ ሰብ ምዝርራብ እንተዳድልይዎ ኣብ ጥቑ ዘሎ ክንክን ጥዕናን ፀጋታት ምክርን ንምርካብ ናብ 1177 ክድውል ይኽእል እዩ ወይ ናብ መስመር ቴሌፎን ምክልኻል ነፍሲ ቅትለት 901 ፃውዒት ክገብር ወይ ድማ mind.se ብምእታው ቀጥታዊ ናይ ዕላል ደገፍ ክረክብ ይኽእል እዩ ተባሂሉ ኣሎ ብሬስ ትካል መሰል ህፃናት ንህፃናትን ትሕቲ ዕድመ ናብ ዘመሓላለፉ መልእኽቲ ናብ ቁፅሪ መስመር ሓገዝ 1161 ክድውሉ ኣተሓሳሲቡሎም بارك برا سمعتنا لهم زبالنا يوم زيناتات بزفت جبنا لنا مسانا بمصنحكم ازينا نمسجنا بزن سنابتكم سلام